ሰላም ጥዕና ሃበለይ፣ ከመይ ትውዕሉ፣ ከመይ ትጸንሑ? ኣብ ናይ ሎማዓንቲ ቪድዮና ድማ ኣብዚ ዕለት እዚ ኣብዚ ማሕበራዊ ሚድያ ኣዘራረብቲ ኮይኖም ዝወዓሉ ቪድዮታት ኣኻኺበ ሒዘልኩም መፅየ እኒኹ። ካብኣቶም ሓደ ድማ ሰራዊት ሻዕብያን ሰራዊት ጉጅለ ህወሓትን ተዋፂኦም ብጥምረት ዝሰልጠኑ ምዃኖም እዩ ዝገልጽ ዘሎ። 38ኛ ዙር ጽምዶ ነው የሚባሉት። ጽምዶ፣ የጽምዶ ራውንድ ነው የሚባሉት ስማቸው ጭምር። ሃገረ ትግራይ ዝደሊ ሓይሊ ቀይሕ ባሕሪ ሒዛ ብዙሕ ለቨሬጅ ክትፈጥር ትኽእል ዓዲ ዕድል ምሃብ ኣግባብ ኣይኮነን እየ ዝብል። ምዕራብ ትግራይ ሒዝዎ እዩ። ሕዚ ናብ ትግራይን ኤርትራን ኲናት ጎቲቱ ዝመጽእ ዘሎ፣ እታ ዘላ መቐለ፣ እታ ዘላ ዓድዋ፣ እታ ዘላ ሽረ፣ እታ ዘላ ዓዲግራት ወይ እታ ዘላ ማይጨው ክምንጥል እዩ። ኤርትራ ናይ ወተሃደራት ኢትዮጵያ ቤርሙዳ ምዃና ዝዘንግዐ እዩ ዝመስል ዶክተር ኣብይ። እታ እንኮ ልኡላውነታ ኣውሒሳ ነቲ ኣብቲ ዞባ ንዝኸይድ ዘሎ ኩነታት ብጽምዋ ተኸታቲላ ነብሳ ኣድሒና ዘላ ሃገር መን እያ ተተባሂላ ኤርትራ። እዚ ጆቶኒ ስኑስ ኣብ ኢትዮጵያ ከይዱ ተሓኪሙ። ኣነ ድሕክምኮ ማለት እዩ። ብቻ ዕድመ ጥዕናን ኣለና ኣብታ ሃገር። እዚኣቶምን ካልኦትን ናይዚ ዕለት እዚ ካልኦት ሓደሽቲ ሓበሬታታት ብሓባር ብምዃን ክንርኢ ኢና። ሰናይ ምክትታል። ኤኒዌይስ ደቂ ዓበይቲ፣ ነዚ ቻናል እዚ ሓደሽቲ ዝኾንኩም ሰባት ላይክ፣ ሸር፣ ሳብስክራይብ እናገበርኩም ጀምርዎ። ንቐጽል። እሺ እምበኣር ከስ ተኸታተልቲ፣ ከም መእተዊት መደብ ክትኾነና እስኪ በዛ መደብ እዚኣ ንጀምር። ኤርትራ ናይ ወተሃደራት ኢትዮጵያ ቤርሙዳ ምዃና ዝዘንግዐ እዩ ዝመስል ዶክተር ኣብይ። እዚ ናይ ትማሊ ታሪኽ እዩ። ሃይለ ስላሴ እንተኾነ እውን መሬታ እምበር ህዝባ ኣየድልየናን ኢሉ እዩ። መንግስቱ ሃይለ ማርያም እውን ሓንቲ ዝኣፋ ሁሉም ነገር ወደ ሰሜን ጦር ግንባር ጥራሕ እዩ ዝብል ጭርሑ። መለስ እንተኾነ እውን ካብኡ ዝገደደ። ነቲ ኲናት ህዝብና መታን ክጠሚ እገዳ ከም ዝድረበሉ እዩ ገይሩ። ዋላ 1000 ግዜ እኳ ብዶክተር ኣብይ ቃላት ተቐያይሮም እንተተደጋገሙ፣ ሕጂ እውን ኩሎም ንሶም እዮም። ዕንቅፋት ንኤርትራ ብቕልጡፍ ከይትለምዕ ወይ ከይትዓቢ ደኣ እምበር፣ ኣይምሰልኩም ንኤርትራ ስዒሮም ኣብ መሬታ ኣራጢጦም ኮፍ ዝብሉ። ኤርትራ እሞ ኸኣ ሓንቲ ልኡላዊት ሃገር። ኤርትራ እኮ ብኹናት ስዒራ ጸላእታ ጸራሪጋ ከይኣኽላስ፣ ረፈረንድም ጌራ ልኡላውነታ ዘረጋገጸት ነጻ ኮይና ባንዴራኣ ዘንበልበለት ሃገር እያ። እዚ ሕጂ ዝደጋገም ዘሎ ቃላት ብሓለፍቲ ብልጽግና ድዩ ዋላስ ድንቁርና ብልሽውና ዘይርድኣካ፣ ምሩኻት ዝነበሩ ኣኻኺብካ ዘላ ሃለውሳ ድዩ ዋላስ ድራማ? መቸም ኣብ ኢትዮጵያ ጀነራል ክትበሃል ተደኣ ኮይኑ፣ ቅድም ብሻዕብያ ክትማረኽ ኣለካ። ደሓር ከም ምሩኽ መጠን ሰብኣዊ ርህራሄ ይግበረልካ። ደሓር ንስድራኻ ኣመስጊንካ ክትፋኖ ኣለካ። መሊስካ ምሩኽ ክንስኻ ከም ሓደ ፈጺሙ ዘይድፈር ጅግና ጀነራል ወይ ማርሻል ዝብል መዓርግ ተዋሂብካ ተደሪብልካ፣ ተመሊስካ ናብ ኤርትራ ገጽካ ባሕሪ ባሕሪ ወይ ከኣ ወደብ ዓሰብ ዝብል ቃላት ክትግዕር ክትውዕል ኣለካ ማለት እዩ። ከም ኩሎም ዝሓለፉ ሰበ ስልጣን ኢትዮጵያ ከም ፎርሙላ ክደጋግሞ እዩ ዝወሃበካ። እዚ ብርቱዕ ሕማም ወይ ከኣ ልምዲ ኮይኑ ተሪፉ ኣሎ ኣብ ኢትዮጵያ። ንህዝቢ ኢትዮጵያ እንተኾነ እውን እተን ረቢሐለን ዘይፈልጥ ኣባይ ወንዝ ወይ ከኣ ቀይሕ ባሕሪ ዝብላ ቃላት ጥራይ እንዳደጋገሙ ብደርፎም ድዩ ብመደርኦም ገይሮም እዝኑ ካልእ ነገር ከም ዘይሰምዕ ገይሮም ወቲፎም እዮም ዝርከቡ። ግንከ ኩሉ ዝተማረኸ ስልጣን ተደሪብሉ እንተመጸ ካልእ ተኣምር ዝሰርሐ ሰብ ኣይኮነን። ኩሉ ግዜ እሱ እዩ። ምሩኽ ምሩኽ እዩ። ኩሎም እቶም ኣብ ዝሓለፈ ኲናት ኤርትራ ዝተማረኹ ዕጫ ናይ በዛብህ ጴጥሮስ ክበጽሖም ምዃኑ ወይ ከኣ ክጽበዩ እዩ ዝግብኦም። ኣብ ዓለም ንመጀመርያ ግዜ ብእግሩ ዝኸይድ ዘይኮነስ ፓይሎት ክንሱ ንኻልኣይ ግዜ ዝተማረኸ ምዃኑ እዩ። ብምምራኽ ሪከርድ ሰበረ ማለት እየ። ቀይሕ ባሕሪ ይኹን ኣኽራናት ሳሕል ንወተሃደራት ኢትዮጵያ ቤርሙዳ ምዃና ከይትዝንግዑ። ዝገበርካ ጌርካ ክትኣቱ ትኽእል ኢኻ። መውጽኢ ግን የለን። በፍጹም የለን። የለን። ኣንታ ሎሚ ግዳ ወናኒ ስታሊን ኦርጋን፣ መድፍዕ 122 ናይ 130፣ ታንኪ ተዓጂብካ መን ክዳረገካ፣ ቀደም እኳ ነይደፈሩኻ ምስታ ካላሽንካ። ሎሚ ግዳ ነፈርትን መራክብን ዝወነንካ ዶ ክንገብረላ? ሓንቲ ጥራሕ እያ ተሪፋትካ ዘላ፣ እሳ ኸኣ ኒውክሌር እያ። ጽባሕ ክትመጽእ እያ ብመዓልታ። እታ እንኮ ልኡላውነታ ኣውሒሳ ነቲ ኣብቲ ዞባ ንዝኸይድ ዘሎ ኩነታት ብጽምዋ ተኸታቲላ ነብሳ ኣድሒና ዘላ ሃገር መን እያ ተተባሂላ ኤርትራ እያ። ኤርትራ እያ። መን ኢኻ ትብል? ኢትዮጵያ ዲኻ ትብል? ሱዳን ዲኻ ትብል? ሶማል ዲኻ ትብል? ዋላ ጅቡቲ ተልካ ከማን ልዕሊ 10 ገልምታት ሃገራት ኮፍ ኢለን ከም ድላያ ዝገብራላ ዘለዋ ሃገራት። ብሕቶ ልኡላውነት ክንዛረብ ከለና ሲ ክሳብ ማዕረ ክንድቲ ንዕቐት እንድሕር ነርኢ ኣለና ኮይና ኣብ ሰራዊት ኤርትራ፣ ምኽንያቱ እቲ ልኡላውነት ዝሕሉ ዘሎ ሰራዊት ኤርትራ እዩ። ብቕዓቱስ ተረጋጊጹሉ እዩ፣ ተኣሚኑሉ እዩ። ነቲ ውሽጣዊ ዞባ ናይ ኤርትራ ጥራሕ ዘይኮነሲ ነተን ኣብቲ ዞባ ዘለዋ ሃገራት ልኡላውነተን ንኸውሕሳ ከማን ግቡእ ተዓሊም ዝህብ እዩ። ሕጂ ኣነ I don't know፣ ንሕና ክሳብ ማዕረ ክንደይ ሓያላት ኮይና ኢና መሻርኽቲ ናይ በዓል ኣቢ ክንከውን? እንታይ ብቕዓት ኣለና ኮይኑ? ኣትሊስት ሲ ኣነ ሙሉእ ህዝቢ ኤርትራ ዋላ ተዘይበልኩስ እቲ ፍርቂ ህዝቢ ኤርትራ ኣብ ደገ ዘሎ ኣብ ጎነይ ኣሎ እንድሕር ኢለ ደን ክብል ይኽእል እየ፣ ሓይሊ ኣለኒ ክብል እየ። ስለምንታይ ህዝቢ ኣሎ ምሳይ ክብል እየ። ያ ህዝቢ ሓዝካ፣ ሰራዊት ሓዝካ፣ ሓይሊ ሓዝካ፣ ዝኾነ ነገር የብልካ። እንታይ ኢኻ፣ ንመን ኢኻ ትፍክረሉ ዘለኻ? ንሰራዊት ኤርትራ? ንመን ትፍክር? ስኑ እዚ ጆቶኒ ስኑስ ኣብ ኢትዮጵያ ከይዱ ተሓኪሙ። ኣነ ድሐከምኮ ማለት እዩ። ዕድመ ጥዕናን ኣለና ኣብታ ሃገር። ስኑ፣ እታ ስኑስ ኣብ ዘን በዚኣ ሲ፣ ዘን ናይ ቺካ ገዘመራስ በዚኣ እዛ ትገጥም ስኒ ኣብ ኢትዮጵያ። እዚአን ኣብ ዱባይን ገለመለን ኣብ ኢትዮጵያ ተጋጣጢሙ ዝመፀ ሰብ ብዛዕባ ኢትዮጵያ፣ ሕጂ ኢትዮጵያ ፈሪሳ ተኢሉ ሲ፣ ዝፈረስና እባ ንሕና። እንድሕር ተትፈርስ እንታይ ክትገብር? ነብስኻ ክትዕረብ ኣዲስ ኣበባ ከይድካ። ዝፈረሰ ዓዲ ዶ ትኸዶ ኢኻ? ሃገረ ትግራይ ዝደሊ ሓይሊ ቀይሕ ባሕሪ ሒዛ ብዙሕ ለቨሬጅ ክትፈጥር ትኽእል ዓዲ ዕድል ምሃብ ኣግባብ ኣይኮነን እየ ዝብል። ትግራይ ዝበሃል ዓዲ እዞም ኣካላት እዚኦም ክመፅዎ እዮም ፈተና ፀላእና። ዓቕሚ እንተልዩና ክንከላኸል ኢና። ዓቕሚ እንተዘይሃልዩና ስቕ ኢልካ ተሕልፎ ሓይሊ ክህሉ ይኽእል እዩ። ምዕራብ ትግራይ ሒዝዎ እዩ። ሕዚ ናብ ትግራይን ኤርትራን ኲናት ጎቲቱ ዝመፅእ ዘሎ እታ ዘላ መቐለ፣ እታ ዘላ ዓድዋ፣ እታ ዘላ ሽረ፣ እታ ዘላ ዓዲግራት ወይ እታ ዘላ ማጨው ክምንጥል እዩ። እቶም ናህና ዲማንድስ ይፍተዎም ይፅላእዮም ከኽብረልና ክግደድ እዩ ይብል ኣሎ። ኣብ ሶማሊላንድ ከይዱ ዝተፀፍዖ ናይ ዲፕሎማሲ ፅፍዒት ንፈልጦ ኢና። ተሸምሪሩ እዩ ንድሕሪት ተመሊሱ። ብዙሕ እዩ ከሲሩሉ እሱ። በላይ ደረሳ ምስ ኤርትራስ ኖ፣ ኣነ እኮ ኢለ እየ፣ ኣነ እኮ ኢለ እየ ዝብለካ ዘለኹ። ኣልያንስ የድልየና እዩ ምስ ኤርትራ። ግጥም ዝበል ኣልያንስ የድልየና። ያው ፀገም ዘይብሉ ኣነ። ኣብይ ናትካ መሬት፣ ናትካ ግዝኣት ትግራይ እዩ ክጥቀም ክዋጋእ። ኣይዳና ከእትወካ ተይሉካ። እንታይ ትገብር እያ ናይ ሕቶ? መን እዩ ሂትለር? መን እዩ ስታሊን? ሕዚ ኢትዮጵያ ተረጋጊዓ ነይራ ኣይትፈልጥን። ምስ ኢትዮጵያ ትነብር ኣብ ቅልውላው። ናይ ኢትዮጵያ መንግስቲ፣ እታ ኢትዮጵያ ትበሃል ፕሮጀክት ባዕላ ብዓብይኣ ፐርማነንትሊ ንትግራይ ህልውና ሓደጋ እያ፣ ሆስታይል እያ። ናይ ኣብይ መንግስቲ እኮ ጀኖሳይድ ፈፂሙልና እዩ። ኣብ ውሽጢ ኢትዮጵያ እኮ ኢና ዝኒና። ኣብ ውሽጢ ኤርትራ ወይ ውሽጢ ሱዳን ኣይኮናን ዘለና። እቲ ኒውትራሊቲ ኣጥፊእዋ እዩ እየ ዝብል። ምስ ሓዲኦም ወጊና ተትነብር እዚ ኩሉ ውርደት ኣይምረኸበትን። ካብ ኣብይ ንምምንጣል እዚ ዓብዪ ዕድል እዩ። ምክንያቱም ንሕና ነድልዮ ኢና፣ እቲ ውግእ ንምእዋጅ ኢና ብለና። ከምቲ ሕዚ ኣብ ርሻ እንታይ ኢሉ ኣነ ዝርደአኒ፣ ኣብይ ኩሉ ሻዕ ትራንዛክሽናል እዩ ባህሪኡ። ንሱ ቀይሕ ባሕሪ የውሕስ፣ ንስኻ ህልውናኻ ተውሕስ፣ ምዕራብ ትግራይካ ትምልስ። ብዋናነት ድማ ስትራቴጂካሊ ነፃ ሃገር ምዃን ንደሊ ኢና። ኤርትራ ኣብዚ ጉዳይ እዚ ዘለዎ ኣመለኻኽታ ክኽልስ ክቕበል ክኽእል ኣለዎ። ተቐቢሉ ተቐቢሉ መንግስቲ ኣይንገጥም፣ ምስ ኢትዮጵያ ኮነስ ኣይንገጥም እዩ። Of course። ምዕራብ ትግራይ ክተምልስ ናብ ምዕራብ ምውፋርሲ ታክቲካሊ ምስ ኤርትራ ምውጋን ንኣብይ ምውጣር እዩ። በቃ ኢፌክት እሱ እዩ። ናይ ኣብይ ሰራዊት ሰብኡ ንዓ በዚ ግጠመኒ፣ በዚ እውን ፍሮንት ከፍተልካ እየ ኢኻ ትብሎ ኣለኻ። ናይ ሻዕብያ ተወሲካሉ ከዓ ንክልቴኹም ኣነ ክገጥመኩም እየ፣ ስለዚ ክልቴኹም ብሓደ ግጠሙኒ እያ ሳይንቲፊክ ትብሎ ዝኸውን ዘሎ። ሓደ ከይገጥሙ ሓደ ኣይገጥሙ ዘለዉ ነንባዕሎም። እወ እብለካ ኣለኹስ ትርጉማስ እያ ይብለካ ኣለኹ። ናብ ቀይሕ ባሕሪ ንኸድ፣ ናብ ቀይሕ ባሕሪ ንኸድ። ኣይንኸድን። ኣይ፣ ተን ተፈቒዱልና ማለት እዩ። ዋ፣ ቀርቂርኩሞ እኮ ይወድባ። ወይለ። ሳዋ ምሩቃን እሁድ ነው የሚመረቁት። ዛሬ ስንት? 10 ነው፣ ከነገ ወዲያ ማለት ነው። እንግዲህ ፕሬዚደንቱ ይገኛል እዛ። ፕሬዚደንቱ እንደባለፈው ደግሞ አንድ ነገር ጧ ያደረግና የኢትዮጵያ ሜዳ እንዲህ እያለች ነው የምትሰነብተው። እንደዛ አለን ደግሞ እንገምታለን። ከነገ ወዲያ ነው፣ በ12 ነው። 37ኛ የሳዋ ምሩቃን የሚመረቁበት ነው። ያው ወደ ዩኒቨርሲቲ የሚገቡበትም፣ ወደ ዩኒቨርሲቲ የማይገቡትም ወደ መከላከያ ወይ ሪዘርቭ የሚሆኑበት ነው። ያው የሳዋ እንትን እንደዛ ስለሆነ ነው። ከዛ በኋላ ደግሞ 38ኛ ይገባሉ። 38ኛ ዙር ጽምዶ ነው የሚባሉት። ጽምዶ፣ የጽምዶ ራውንድ ነው የሚባሉት፣ ስማችሁ ጭምር በጽምዶ ነው የተሰየሙት። በዚህ አጋጣሚ ማለት ዝም ብለህ እንደዚህ ፕሮፓጋንዳ ፋርሴ ቡላ እንትን ስታደርግ ዋጋ የለውም ነው። ዙር ጽምዶ ነው የሚባለው በሚቀጥለው። የሚቀጥል 38ኛ። እና ሌላ ተመልካቾች የሰራዊት እንቅስቃሴ አለ። እሺ፣ ተኸታተልቲ፣ ስታሊን ከም ዝሰማዕኹምዎ እዩ። እዛ ቪድዮ እዚኣ ቅድሚ ሰሙን ኣቢሉ ዝተዛረባ እያ። ከምኡ እውን ፕሬዚደንት ኢሳያስ ኣፈወርቂ እውን ቅድሚ ሰለስተ መዓልቲ እውን ወፂኡ ተዛሪቡ ነይሩ እዩ። ልክዕ ከምቲ ስታሊን ዝበሎ፣ ሕጂ እታ ችግር ትመፅእ ዘላ ዙር 38 ዝበሃሉ ዙር ፅምዶ ክበሃሉ ከም ዝኾነ እዩ ስታሊን ዝሕብር ዘሎ። እዚ እውን ብዙሕ ሰብ ስግኣት ኣለዎ። እዚ ፅምዶ እዚ ምስ ትግራይ ዝተተሓዘ ስለ ዝኾነ፣ ከምኡ እውን እቶም ዝፃመዱ ዘለዉ ጦር እውን ናይ ትግራይ ሰራዊት እውን ኣለዎ፣ ተሓዊሱ እዩ ዝብሉ እውን ኣለዉ። እስቲ ሚኪ ራያ ሓውና ኩልኹም ትፈልጥዎ ኢኹም፣ እንታይ ይብል? ፅምዶ ዙር ኢሉ ስታሊን ጋዜጠኛ ኣርበኞቹ ግንባር ፅምዶ ኢሉ። እዚ ዝጅመር መበል 38 ዙር ፋብሪካ ወታደራት ኲናት ሳዋ ፅምዶ ዙር ተባሂሉ ተሰየመ ሰልጣኒኡ ክኣቱ ክብል ገሊጹ ኣሎ። እዚ ማለት ሰራዊት ሻዕብያን ሰራዊት ጉጅለ ህወሓትን ተዋፂኦም ብጥምረት ዝሰልጠኑ ምዃኖም እዩ ዝገልጽ ዘሎ። ኣብ 1974 ዓመተ ምህረት ሻዕብያን ህወሓትን ደርጊ ንምካት ዝገበርዎ ናይ ሓባር ኲናት ፅምዶ እዩ ዝድገም ዘሎ። ዕላምኡ ድማ 1991 ሽካዕ 1983 ምድጋም እዩ። ይድገም ድዩ ይድርገም እግዚኣብሔር እዩ ዝፈልጥ። እሺ ተኸታተልቲ፣ ከም ትዕዘብዎ ዘለኹም እዩ፣ እዚ ናይ መብዛሕትኡ ሰብ ስግኣት እዩ። ኣብ ኤርትራ እውን እዞም ዙር 37 ዝተባሃሉ ተመረቑ እዚኦም ይመስሉ። ብትግራይ እውን መመረቕታ ሰራዊት ኣሎ። እዚ ናብ ኲናት ከይእትየና ናይ መብዛሕትኡ ሰብ ስግኣት ኣሕዲሩ እዩ ዘሎ። ብዙሕ ሰብ እውን ኣብ ፍርሒ እዩ ዘሎ። ብፍላይ ህዝቢ ትግራይ ኣብ ስግኣት እዩ ዘሎ፣ ደጊምና ናብ ኲናት ከይንኣቲ። ምኽንያቱ እዚ ዝግበር ዘሎ ሰራዊት ምምራቕ ናብ ምንታይ ከም ዘምርሐና ዝተፈለጠ ነገር እዩ።